ሃገር ንቐውም ሓለዋ ኣብ ቅድመ ግንባር። ዋልታ ሃገር ናይ ደገን ናይ ውሽጥን ተጻይ ንከላኸል። ንሰላም ንራህዋ ንዋደቕ ንምክት ብሰንደቕ ዕላማ ንዕቤት ንሓርነት ንድሕነት ህዝብና ወትሩ ውፉያት። እዚ ብሚኒስትሪ ምክልኻል እንዳተዳለወ ዝቐርብ ክልተ ሰሙናዊ መሰናድኦ መደብ ዋልታ እዩ። መደብ ዋልታ ኩሉ ግዜ ሰሉስ ካብ ሰዓት 8:15፣ ድግማ ድማ ሰንበት ካብ ሰዓት 6 ድሕሪ ቀትሪ ይመሓላለፍ። ሰላምታ ኣይረሳዕናን ዝኸበርኩም ተዓዘብትና፣ ከመይ ቀኒኹም? በሉ ናብ ናይ ሎሚ መደባትና ብቐጥታ ክነስግረኩም። ፈለማ ተሰሪዑ ዘሎ መደብ ብዛዕባ እቲ ንኣስታት ሓደ ወርሒ ኣብ ከረን ክካየድ ዝቐነየ ስፖርታዊ ውድድራት ሓይልታት ምክልኻል ኤርትራ ዝምልከት ምስ ሓለፍትን ኣካየድትን እቲ ውድድር ዝተገብረ ዕላል እዩ። ክስዕብ ምክትታልኩም ብኣኽብሮት ንዕድም። ዋርሳይ ኣቦና ገድሊ መሰረቱን ኣብ ቅድሚት ዝስራዕ ዓትዒቱ ብረቱ ንሓመድ ዓዱ። ንሕና ኣብ ጽቡቕ ቆመና ብዝለዓለ ደረጃ ብቕዓት እናበልና ኢና መጺና ማለት እዩ። ክለብ ሓሬና ግን ኣብቲ መጀመርያ ሰንደልደል እንዳበለት መጽያ ናብዚ ጫፍ በጺሓ ኣላ ማለት እዩ። እዘን ከምዚ ኢለን ዝመጻ ጋንታታት ከኣኒ ሓደገኛታት እየን። ስለዚ ናይ መወዳእታ ከኣ ስለ ዝኾነ፣ ፋይናል ከኣ ስለ ዝኾነ፣ ኣቕሊልካ ትሪኦ ኣይኮነን። ኣብቲ መጀመርያ ጅምር ክብል ከሎ ጸወታ ጋንታና ቁሩብ ድኽመታት ነይርዋ እዩ። ክልተ ስዕረት ኣጋጢሙና፣ ግን ነዚ ክልተ ስዕረት ኣሕዊና ናብዚ ደረጃ እዚ ክንበጽሕ ምዃንና ብወግዒ ተዛሪብናሉ። እዚ ዳርጋ ተዓጢቕና ዝመጻእናዮ እዩ እሞ። ብሓፈሻ እኳ እቲ ምድላው ካብ ንመጽእ ስጋዕ ሕዚ ኩሉ ሓደ ምድላው ደሎ። እዛ ዋንጫ ክንወዛ ከዓ ብፍሉይ ምድላው ጌርና ኣለና። እቲ ኣምላኽ ሓግዘና ከዓ እቲ ዝግባአና ከዓ ጌርና ክንወጽእ ኢና። 100 ካብ 100 ከዓ ተዓዊትና ክንወጽእ ኢና። ሕጂ ነዚ ከመይ ንምክቶ፣ ነዚ ከመይ ንገብረሉ ምስ ደቂ ጋንታና ብዙሕ ተዘራሪብና፣ ብዙሕ ኣዕሊልና፣ ሓለፍትና ከዓ ዝሃቡና ምኽሪ ኣሎ። ንሱ እውን ኣብ ተግባር ኣውዒልና ከም ንሰግሮ ኣነ ሙሉእ ሙሉእ ይተኣማመን እየ ማለት እዩ። ነዚ ዘሎ ውድድር ከዓ ከም ንዕወተሉ ሹር እየ ማለት እዩ። ጸወታ ብጣዕሚ ከምዚ ትሪኦ ዘለኻ እዩ፣ ዘሐጉስ እዩ። ናይ ብሓቂ ተሓጒስና፣ እታ ፍረ ጻዕርና ረኺብና ማለት እዩ። እወ፣ ግምት እንድዩ፣ ኩሉ ግዜ ግምት 80 90 ሚእታዊት ክኸውን ይኽእል እዩ። ኣብ ገለ ከኣኒ ጌጋታት ይፍጠር እዩ። ኩሉ ግዜ ግን ንነብሱ ክግምግም ከሎ ሰብ ብክንድዚ ክሰዓር እየ ዝብል የለን። ሓቀይ ዶ? ብክንድዚ ክሰዓር እየ ዝብል የለን፣ ግን 3 ብ1 ክንስዕር ዝብል ተስፋ ኣለና ኣነ። ግምትና ምናልባት ሜዳ ዝፈርዶ እንድዩ፣ ኣነ ግን 2 ብ0 ክንስዕሮም ኢና። በቃ እዚኣ እታ መወዳእታስ እታ ዋንጫ ክነልዕል ኢና መፂና፣ ኣልዒልና እያ ኸዓ። እቲ ወትሩ ኣብ ክልተ ዓመት ዝካየድ ውድድር ሓይልታት ምክልኻል ኣብዚ ዓመት እውን ካብ 1 መስከረም ክሳብ 4 ጥቅምቲ 2025 ከም ዝተኻየደ ዝዝከር እዩ። ስፖርት ሓይልታት ምክልኻል ሎሚ ዓመት ከም ወትሩ ኣብ ከተማ ኣስመራን ከረን ኣብ ዝተሰላሰለሉ፣ ኣብ መንፈስ ተወዳደርትን ውጽኢትን ከመይ ተወዲኡ ንምፍላጥ ንሓለፍትን ኣካየድትን ተወኪስናዮም ነይርና። ገዲም ተቓላሳይ። ዕድልካን ዕድሜኻን ሰዊእካ ስለና ዘይትድገም ዋርሳይ ንዓና። ዕድልካን ህይወትካን ወፊኻ ስለና ዘይትድገም ዋርሳይ ኣቦና። ጅግና ወራሳይ። መበል 16 ውድድራት ሓይልታት ምክልኻል፣ እቲ ሓፈሻዊ መንፈሱን ዕላምኡን እንተርኢናዮ፣ ብግዜ ካብቲ ናይ ቅድም ዝሓጸረ፣ ብናይ ተወዳደርነት መንፈሱ ካብቲ ናይ ቅድሚ ሕጂ ኸኣ ዝበለጸ፣ ምስቲ ሃልኪ ጽዑቕ ውድድራት ምንባሩ፣ ተጻወቲ ዘየድሊ ስምዒታት ምጉርፋት ከየብጽሑ ስግኣታት ዋላ ተነበረና፣ ንኸምኡ ዝደፍእ ኣይነበረን። ዳርጋ እቲ መብዛሕትኡ ኣብ ቁመናኻ፣ እቲ ስፖርታዊ ብቕዓትካ ኣተኲርካ ዕላማኻ ምህራም። ኣብ ውሽጢ ናይዚ ሓደ ሓደ ናይ ብጫ ኣይነበረን ማለት ኣይኮነን። ዝተወሰና ቀያሕቲ እውን ነይረን እየን። እዚ ሕጂ ነቲ ሓፈሻዊ ዕላማታት ናይ ዲሲፕሊን፣ ነቲ ሃዋሁ ናይቲ ስፖርቲ ዝዘረግ ኣይነበረን። ስለዚ እቲ ዓወት ተረኺቡ ዘሎ ድምር ናይ ኩሉ ሰብ ምዃኑ ከኣኒ ክገልጽ እፈቱ ማለት እዩ። እኹል ምድላዋት ኢና ጌርና። ብፍላይ ኣብቶም ቦል ጌምስ ዝበሃሉ ግን ጸቒጥና ሰሪሕና። ኣብ ብምልኦም ጸወታታት ከኣ ጋንታና ብምልኡ ዳርጋ ብማዕረ ኩለን ጋንታታት ንዋንጫ በጺሐን ማለት እዩ። እዚ እውን ብሸነኽ ዳንነቱ ክረአ ከሎ፣ ዳንነት ናይ ሎም ዓመት ኩሎም ካብ ውሽጥና ዝፈረዩ ደያኑ እዮም ዳንዮሞ። ናይ ኩዕሶ እግሪ ክንመጽእ ከለና፣ ኣብ ኩዕሶ እግሪ ኣብ ናይ ደቂ ተባዕትዮ ብደቂ ተባዕትዮ፣ ደቂ ኣንስትዮ ከኣ ኣብ ናይ ደቂ ኣንስትዮ ከም ድእለ ተገይሩ። እዚኦም ከኣ ምናልባት ስቕ ኢልካ ድመጹ ኣይኮነን፣ ብዙሓት ደያኑ እዮም ዘለዉ ናብ ሓይልታት ምክልኻል። ኣብቲ ዓመታዊ፣ ኣብቲ ክልተ ዓመት ዝካየድ ውሽጣዊ ውድድራት ናይ እዝታት ይኹን ካልእ ውድድራት ናይ ዞባ ማእከል፣ ኣብኡ ብዘርእይዎ ብቕዓት እዮም ከኣ ናብዚ ውድድር እዚ ተመምዮም መጺኦም። ስለዚ ምስ ናይ ቅድሚ ሕጂ ኣዛሚድና ክንሪኦ ከለና፣ እቲ ናይ ውድድር መንፈስ ይኹን ተወዳዳርነት ብጣዕሚ ጽቡቕ ነይሩ። ብፍላይ ኣብ ኩሉ ዓይነት ስፖርት ጽቡቕ ነይሩ። ብፍላይ ኣብ ደቂ ኣንስትዮ ግን ካብቲ ናይ ቅድሚ ሕጂ ዝተፈልየ ርኢና። ምኽንያቱ ኩለን ደቂ ክለባት ተወዳደርቲ ኮይነን፣ ብደቂ ኣንስትዮ ይኹን ብደቂ ተባዕትዮ። ብፍላይ ኣብ ደቂ ኣንስትዮ ግን ዓቢ ለውጥን ዓቢ ዝላን ከም ዝገበርና ብግብሪ ክንርኢ ክኢልና ማለት እዩ። ተዘይኮይኑ ብጥቕሉሉ እንተሪኢኻዮ፣ ኣብ ነንሕድዶም እቶም ሓለፍቲ፣ ኣብ ነንሕድዶም እቶም ኣሰልጠንቲ፣ ኣብ ነንሕድዶም እቶም ስፖርታውያን፣ ኣብ ውሽጢ እቲ ስፖርት ከኣ ኣቲኻ ክትሪኦ ከለኻ፣ እቲ መንፈስ ናይ ብሓቂ ሰሓቢ፣ ኣዘናጋዒ፣ ተወዳዳሪ፣ ቅዱስ ቅንኢ ዘለዎ። ናይ ብሓቂ ናይ ሎም ዓመት ውድድራት ስፖርት ክረአ ከሎ፣ ኣብ ክልቲኡ ማለት እዩ፣ ኣብ ኣስመራን ኣብ ከረንን ዘካየድናዮ፣ ዲሲፕሊኑ ኣዝዩ ካብቲ ናይ ቅድሚ ሕጂ ኣዝዩ ዝለዓለ ነይሩ። እዚ ኸኣ ኩሎም ሓለፍትን ኩሎም ናይቲ ጋንታ ኣሰልጠንትን ይከታተልዎ ስለ ዝነበሩ፣ ዓቢ ግደ ነይርዎ ክበሃል ይከኣል። ሎሚ ዓመት ንመጀመርያ ግዜ ናይ ፌር ፕለይ ተሸለምቲ ኣተኣታቲና ኢና። ንዕኡ ኩሉ ግዜ ክተባብዑ መታን ኣብቲ ናይ ዲሲፕሊን ኣድሂቦም ክሰርሑ፣ ተጻወቱ እውን ብኡ ተማእዚዞም ክኸዱ ንምባል ዝዓለመ እዩ። ኣብቲ ናይ ስነ ምግባር ወይ ፌር ፕለይ ተጻወቲ ከኣኒ ክልተ ካብ ደቂ ተባዕትዮ ሓደ፣ ካብ ደቂ ኣንስትዮ ከኣ ሓደ ንሽልማት ከም ዝበቕዑ ጌርና። እዚ ብኹሉ መዳይ ኢና ጠሚትናዮ። ኣብ ውድድር ተሳትፎኦም ሓያል ኮይኑ፣ ብኡ ከኣ ማዕረ ማዕሪኡ ምስ ደያኑ ዘለዎም ርክብ፣ ምስ ኣንጻር ጋንታ ዘለዎም ኣኽብሮት፣ ከምኡውን ነሰልጠንቶም ንሓለፍቶም ዘለዎም ተማእዛዝነት፣ ኩሉ ዘጠቓለለ እዩ፣ ንደገፍቲ ዘለዎም ኣኽብሮት። ውድድራት ስፖርት ሓይልታት ምክልኻል መን ተዓወተ ብዝደረኾ ከቢድ ጸወታ ንምትህልላኽን ዝስነ እንተኾነ እኳ፣ ኣብ መወዳእታ ግን ብቕዓት ተጻወትቲ ብምፍራይ ንኣካላዊ ድልዳለ፣ ጥምረትን ፍቕርን ኣባላት ሰራዊት፣ ብኡ ኣቢሉ ድማ ንብቕዓት ሰራዊት ኤርትራ ዘብርኽን ዘጉልሕን እዩ። ስለ ህላወ፣ ስለ ዛርስቲ፣ ስለ ሃገር፣ ስለ ህዝቢ፣ ስለ ህላወ፣ ስለ ዛርስቲ። ቴክኒካዊ መዳይ ካብቲ ዝሓለፈ ብምንጽጻር ክረአ ከሎ፣ ናይ ሎም ዓመት ኣዝዩ ሓያል ተወዳዳርነት ነይርዎ። ምኽንያቱ፣ ገለ ገለ ጋንታታትና ኣብቲ ዓወት መጺኤን ዘይፈልጣ ጋንታታት ሎም ዓመት ካብተን ተወዳደርቲ ኮይነን ዝቐረባ እየን ማለት እዩ። ስለዚ ዓሚ፣ ቅድሚ ዓሚ ዝተኻየደ ውድድርና ክረአ ከሎ፣ ቀዲመን እተን ዝግለፋ ካብቲ ምድብ ወይ ዝወጻ ብብዙሕ ጎላት እናተሳዕራ ዝኸዳ ክለባት ነይረን። ሎሚ ዓመት ግን ስጋዕቲ ናይ መጨረሻ ናይ ምድብ ጸወታ እውን መን ትሓልፍ ናብዚ ናይ ፍርቂ ፍጻሜ ዘይተፈለጠሉ ኩነታት እዩ ነይሩ። ዋላ ኣብ መዳይ ናድነት መጺና እውን እንተሪእናዮ፣ ዳኛታትና ብምልኦም መንእሰያት እዮም ነይሮም። መንእሰያት ማዕረ እባ ተጻወትቲ ኣብ ጎኖም ከይተፈልዩ ንነፍሲ ወከፍ ጸወታ፣ ንነፍሲ ወከፍ ኩዕሶ ኣብ ማዕረታ ኩዕሶ እንዳኸዱ ይከታተልዎን ዳንዩን ስለ ዝነበሩ፣ ካብ መጀመርታ ስጋብ መጨረሽታ ምስ ስምዒት ዝተኣሰር ሓደ ሓደ ናይ ቲፎዞ ሆሆ ምባል ገዲፍካ ኣብ ዳኛታት ተራእዩ ጉድለት የለን። ብጉድለት ተጠቒሱ ከኣ ክንእረመሉ ንቐጻሊ ክንዛረበሉ ንኽእል ኣይነበረን። ብሓቂ እቲ ጭውነት ናይ ስፖርታዊ ርኢኻ ግን ጽቡቕ እዩ ነይሩ። ፍቕሪ፣ ሰላም፣ ምስ ወድኡ ተሓቒፎም ክኸዱ ከለዉ ክትሪኦም ከለኻ፣ እቲ ዝዓበየ ስራሕ ንሱ እዩ ክትብሎ ትኽእል። ደረጃ ዝካየድ ውድድር፣ እዚ ናይ ምክልኻል ዝካየድ ኣዝዩ ድርዒ እዩ ነቲ ውድድር ክበሃል ይከኣል። ምኽንያቱ ሓደ ተጻዋታይ ውድድራት እንድሕር ኣብዚሑ እዩ ኣብቲ ዝለዓለ ጥርዚ ደረጃ ክበጽሕ ዝኽእል። ዋሕዲ ውድድራት ኣሎ ኣብ ዞባ ማእከል፣ ከምቲ ዝድለ ኣይኮነን ክልካዕ ከሎ ምስ ናይ ካልእ ዓለማት ወይ ምስዘን ጎረባብትና ክረአ ከሎ፣ ውድድር ኣብ ሃገር ወይ ሻምፒዮን ናይ ሃገር ወይ ቻምፒዮን ክለባት ናይ ዞባ ማእከል ክኸውን ይኽእል ወይ ናይ ሃገር ክኸውን ይኽእል። እቲ ቻምፒዮን ኣዝዩ ውሑድ እዩ እቲ ጸወታታት። ስለዚ እዚ ናይ ምክልኻል ኣብ 2 ዓመት ከምዚ ተወሲኽዎም እቶም ተጻወትቲ ክጻወቱ ከለዉ እቲ ክብጻሕ ዝግብኦ ናይ ጸወታታት ደረጃ ስለ ትበጽሖ ብኡ መጠን ከኣ እቲ ተጻዋታይ ብውድድር ስለ ዝበርሕ ብውድድር ስለ ዝሕይል ኣዝዩ ሓይሊ እዩ ዝድረዓሎም። ምኽንያቱ ተጻወትና ኣብ ልምምድ ጥራሕ ኮፍ ኣቢልካዮም ወይ ጸወታታት እንድሕር ውሒድዎም እቲ ንደልዮ ደረጃ ክብጻሕ ስለ ዘይክእል። ሓፈሻዊ ክትሪኦ ከለኻ ውድድራትና ሎሚ ዓመት ብዙሕ ኣትሌታት ነይርና፣ ብዙሕ ሓደሽቲ ኣትሌታት ነይሮምና፣ ጽቡቕ ውድድር ከኣ ኣካይድና። ኣብ ማእከል ህዝቢ ከተማ ከረን ዝሰላሰል ውድድራት ሓይልታት ምክልኻል ብህዝቢ ማሚቑ ዝካየድ ኮይኑ፣ ኣብ መንጎ ተጻወትትን እቲ ምንጪ ሓይልታት ምክልኻል ዝኾነ ህዝብን ዝፈጥሮ ፍቕሪ፣ ሓድነትን ሓበንን ቀሊል ኣይኮነን። ብስፖርታዊ ጭውነት ኣቢሉ ዝፈጥሮ ጽልዋ ድማ ኣብ ቦትኡ እዩ ዘሎ። ህዝቢ ከረን ብጣዕሚ እቲ ጽቡቕ ነገሩ እንታይ ኣለካ? ነታ ዝሓየለት ጋንታ፣ ዋላ ነታ ዝደኸመት ጋንታ ኣብ ምድጋፍ ይኹን፣ ነታ ዝሓየለት፣ ነታ ዝኣምኑላ ጋንታ ኣብ ምድጋፍ ተረኦምን እጃሞምን ላዕሊ እዩ ነይሩ። ሕጂ ኣብቲ መጨረሽታ ኣብ ወርሕን ኣርባዕተ መዓልትን እዩ ተዛዚሙ እቲ ጸወታ። ኣብዚ ኣሕጺርኩሞ ዝብሉ ዋላ እቶም ማሕበረሰብ ስፖርት ማለት እዩ፣ ኣብቲ ፌደሬሽና ዝርከቡ ኮኑ ገለ፣ እቲ ህዝቢ እሞ ግደፎ፣ ኣሕጺርኩሞ፣ ከም ናይ ዓሚ ዘይትገብሩልና። ንሕና እዚ ናይ ሓይልታት ምክልኻል ጸወታ ድሕሪ 2 ዓመት እናበሃግናዮ ምሕጻሩ ንመንፈስ ናይቲ ህይወት ናይቲ ናይ ስፖርት ይኹን ናይቲ ከተማ ይኹን ቁሩብተይ ይሃስዩ። ደቅና እውን ንባዕሎም ካብቲ ትምህርቲ ወጻኢ ስለ ዝኾኑ ተወሳኺ ትምህርቲ ዝመሃሩ ገዲፍካ ዋላ ንሳቶም ነቲ ስፖርት ብቐጻሊ ስለ ዝከታተልዎ ኣብኡ ከዓኒ ካብቶም ተጻወቱ መሃሩ ኢልና ስለ ንሓስብ እዚ ምሕጻር ንዓና ብኣሉታዊ ሸነኽ ኢና ንሪኦ። ምኽንያቱ ከምኡ ክኸውን ኣይነበረን ዝብሉ ኣለዉ። ኣብቲ ዝግበር ነበረ ስፖርታዊ ውድድራት ናይ ብሓቂ እዩ ዝገርመካ። ብምሉኡ እቲ ስታድየም መሊኡስ ብድሕሪ ፖርታ ከይተረፈ ማእለያ ዘይብሉ ሰብ ኣትዩ ነይሩ። ከምዚ ዓይነት ምክትታል ኣብ ካሊእ የጋጥም እኳ ተኾነ ግን ናይ ከረን ሕልፊ ስለ ዘለዎ በዚ ኣጋጣሚ እዚ ንህዝቢ ከተማ ከረን ከመስግን ይደሊ ማለት እዩ። ኩሎም እቶም ተዓዘብቲ ንብሙሉእ ዓይነታት ስፖርት ብዝግባእ ተዓዚቦም እዮም። ወላ ንኩዕሶ መርበብ እውን እንተኾነ ኣብ ፀሓይ ስጋብ ሰዓት 2፣ ካብ ሰዓት 7 ጀሚርካ ስጋብ ሰዓት 2 እዩ ዝካየድ ነይሩ። ስጋብ ሰዓት 2 ትካላቶም ዓፅዮም ይከታተልዎ ነይሮም። ስለዚ በዚ ኣጋጣሚ እዚ ከነመስግን ንደሊ ማለት እዩ። ብሓፈሻ ንብሙሉኦም እቶም ኣብቲ ውድድር ተሳተፉ ኣካየድቲ፣ ደያኑ፣ ልዕሊ ኩሉ ከዓ እቶም ስፖርታውያን ነቲ ዝነበረ ክሊማን ነቲ ዝነበረ ፅበት ግዜን ተፃዊሮም ኣብ መፈፀምትኡ ምብፅሖም ብስም መኮንን ሓበሬታን ጎስጓስን ከመስግን ንደሊ ማለት እዩ። ስዒቡ ኩዕሶ እግሪ ደቂ ተባዕትዮ ይኸውን። ብስፖርት ጥራይ ዘይኮነስ በቲ ካልእ እውን ክንጸልዎ ንፍትን ኢና። ሎሚ ዓመት ጻዕቂ ኮይኑ እምበር ኣግራብ ክንግርብ፣ ክንኩስኩስ፣ ከተማ ክነጽሪ ከም መደብ ሒዝና እተን ዝገበርናየን ውሱናት እያ። ናይ ሓንቲ መዓልቲ ከተማ ኣጽሪና ዝኩስኮስ ኮስኪስና ኣብቲ ህዝቢ ከኣ ስምብራት ክንገድፍ፣ ጽልዋ ክንገድፍ ዝብል ኣረኣእያ ስለ ዝነበርና ከምዚ ገርና። ካልእ ነቶም ናይ ዝሕታለ ስነ ኣእምሮ ዘለዎም ምብጻሕ ዝገብራ ኣሃዱታት ኣለዋ። ዋላ ብጉጅለ ነቶም ዘኸታማት ቆልዑት እውን ኣብቲ እንዳ ደናግል ከድካ ምብጻሕን እቲ ዝድለ ወፈያ ምግባርን ከም ተርእዮ ኣብቶም ስፖርታውያን ስለ ዘሎ፣ እዚ ኣብ ህዝቢ ከተማ ከረን ዘለዎ ጽልዋ ኣገዳሲ ብጣዕሚ ጽቡቕ እዩ። ኣብዚ ውድድራት ግን ከመስግኖ ዝደሊ ንህዝቢ ከተማ ከረን እዩ። ህዝቢ ከተማ ከረን ናይ ብሓቂ ዓጂብዎ እዩ ነቲ ስፖርትና። ሓያል ፈታዊ ስፖርት እዩ። ኣብ ክልቲኡ ኩዕሶ መርበብን ኣብ ኩዕሶ እግርን ዝነበረ ካብ ጻት ንጻት መሊኡ እዩ ተዓዚብዎ። ተጻወትና ብሓያል ደገፍ ማሚቖም እዮም ነዚ ውድድራት ኣካይዶሞ። እዚ ኸኣ ሓይሊ ደሪዕሎም እዩ ነቶም ተጻወትቲ። ስለዚ ህዝቢ ከተማ ከረን ከኣ ንዘርኣየና ካብ መጀመርያ ስጋዕ መጨረሻ ሓያል ደገፍ ህዝብን ሰራዊትን ነይርዎ እዩ እሞ በዚ ኣጋጣሚ ከመስግኖም። ካብ ዝሓለፈ ውድድራት ኩሎም ብ16 ውድድራት ሓይልታት ምክልኻል ዘሐጉሰካ ንኣሽቱ መንእሰያት ሒዝካ ከድካ ከለኻ ኣብ ስነ ስርዓቶም ኣብ ስነ ምግባሮም ዝሓሸ ነይሩ ሎሚ ዓመት ክትብል ትኽእል ኢኻ። ስለምንታይ ብህዝቢ ከረን ኩኑ ብህዝቢ እቲ ትነብረሉ ከባቢ ክትምዘን ከለኻ ኢኻ ዝበለጸ። ኣብኡ ዝነበረ ስነ ስርዓት፣ ኣብኡ ግዜኻ ምኽባር፣ ኣብቲ ሕብረተሰብ ዝነበረ ኣረኣእያ፣ ኣከባብራ፣ ኣብ ልዕሊ እቲ ህዝቢ ተኽብሮ ዝነበርካ ጭውነት ኩሉ ሙሉ ክትሪኦ ከለኻ ገምገምካ ብኡ እዩ። ሓፈሻዊ ክትሪኦ ከለኻ ሎሚ ዓመት ዝሓሸ ነይሩ ክትብል ትኽእል። ስለዚ ከምቲ ንሕና ናብኡ ክንመጽእ ከለና ነጋዳይ እንተኾን ኮይና ነቶም ንኣሽቱ ዘተባብዕ፣ ነተን ንኣሽቱ ክለባት ከኣ ዘተባብዕ ነገራት ክንገብር ግዴታናን ግቡእናን ምዃኑ ፈሊጥና ክንሓስበሉ ንቐጻሊ። ብኣጠቓላሊ ከኣ እተን ግራስሩት ከመይ ኢለን ይዓብያ፣ ኣብ ህዝቢ ከተማ ከረን ጥራይ ዘይኮነስ ብሃገር ደረጃ እውን ጸለውቲ ክኾኑ ስለ ዝኽእሉ። ዋርሳይ ኣቦና ገድልን መሰረቱን ኣብ ቅድሚት ዝስራዕ። ውድድራት ሓይልታት ምክልኻል ኣብ ነፍሲ ወከፍ ወቕቲ ካብ ዝተፈላለዩ ኣሃዱታት ዝተመርጹ ሓደስቲ ተጻወትቲ እናወሰኸ ዝካየድ ውድድር ኮይኑ፣ ወትሩ ዘይተራእዩ ሰብ ተውህቦ ዝንጸባረቐሉ መድረኽ እዩ። ኣብ ዝሓለፉ ዓመታት ድማ ኣብ ምድልዳል ክለባትን ሃገራዊት ጋንታ ኤርትራን ርኡይ እጃም ዝነበሮ እዩ። ካብዚ ሓሊፉ እውን ንሃገር ወኪሎም ንባንዴራ ሃገሮም ዘድምቑ ስፖርተኛታት ሓይልታት ምክልኻል ውሑዳት ኣይኮኑን። ኣብቲ ድፋዕ ጽንኩር ሓለዋ ምጥምጣም፣ ኣብ ወፍሪ መኸተ ኣብ ወሳኒ ህጁም። ሓደሽቲ ጋንታታት ተሓይለን ዝመጻሉ፣ ገዳይም ጋንታታት በቲ ተጸባይን ኣጋጣሚታት ነቲ ዕድል ዘይተጠቕማሉ ምንባሩ፣ እተን ድሒረን ዝመጻ ስልከይ ግን ኣበላ ከም በዓል ገለገለ ከኣ ኣብ መጨረሽታ በጺሐን ከኣ ዕዉት ዝኾነ ስራሕ ዝፈጸማሉ ኩነታት እዩ ነይሩ። ሕጂ ብኣጠቓላሊ ተሪኢኻ እቲ መንፈስ፣ እቲ ዕላማ፣ ነቲ ዝተደልየ ከም ዝሃረመ፣ ብዲሲፕሊናዊ መንገዲ ከኣ ዕላምኡ ከም ዝወቕዐ ኢና ንርዳእ። ኩሉ ዓይነት ውድድራት ኣብ ሽዱሽቲኡ ዓይነታት ስፖርት ብክልቲኡ ጾታ ተዛማዲ ብዙሓት መንእሰያት ታለንት ዝተራእዩሉ እዋን ከም ዝነበረ በዚ ኣጋጣሚ እዚ ክንገልጾ ንደሊ። እጃ ኣብዚ ሽዑ ከይዶም ካብ ግንባራት ዝመጹ ጥራይ ዘይኮኑ፣ እቲ ሚኒስትሪ ምክልኻል ንኩሎም መንእሰያት ኣብ ኩሉ ዓይነታት ስፖርት ነቲ ዘለዎም ዕቑር ዓቕሚ ንኽጥቀሙ ምፍቃዱ ሓደ ዓቢ ጸጋ እዩ። እቲ ክምስገን ዝግብኦ እዚ እዩ። ምኽንያቱ ኣብ ነፍሲ ወከፍ ዘለዎ ከባቢታት ንኽጻወት ብሚኒስትሪ ምክልኻል ፍቑድ እዩ። ስለዚ ጎሊሖም ዝተራእዩ ተጻወትቲ ብመንጽር ናይቶም ገዳይም ተጻወትቲ ማለት እዩ፣ ምስ መንጽርቶም ፕሮፌሽናል ነይሮም እዮም። ሓደ ሓደ ንኣሽቱ ብጣዕሚ ዝስሕቡኻ ነይሮም እዮም። ኣቓልቦ ዘይንገብረሎም ኣብዚ ኸኣ ጎሊሖም ዝተራእዩ ገሊኦም ኣብ ካልኣይ ዲቪዥን ዝጻወቱ ተጻወትቲ ሲ ምስቶም ቀዳማይ ዲቪዥን ልክዕ እቲ ዝግብኦም ኩዕሶ ኣብ ኣጠቓቕማ ብግቡእ ተረዲኦም፣ ገሊኦም ኣብ ምክልኻል መስመር፣ ገሊኦም ኣብ ምክፍፋል፣ ገሊኦም ኣብ ምጥቃዕ ዝጻወቱ ዝነበሩ ሕጂ ዝስሕቡኻ ንኣሽቱ ተጻወትቲ ርኢና ኢና። ብዝናብ ይኹን ብካልእ ማልእ ከይተቋረጸ እቲ ጸወታና ብኸምኡ ምቕጻሉ እቲ ጽቡቕ ኣብነት እዩ ማለት እዩ። ኣብ ጋንታ ዝነበረ ምድላው፣ ነቲ ሰዓታት ኣኽቢርካ ኣብቲ ዝድለ ቦታታት ምብጻሕ፣ ነቶም ጋንታታት ናይ ምምእዛን ከኣ ኣብ ጋንታታት ወይ ኣብ ክለባትና ዝነበረ ሓላፍነታዊ ስራሕ እውን በዚ ኣጋጣሚ ኣነ ከመስግኖ እደሊ። ምኽንያቱ እዚ ክንብሎ ዝጸናሕና ምዕሩግ ውድድር፣ ምዕሩግ ጸወታ ክትርኢ ከለኻ ምድላው ናይተን ጋንታታት ብኡ መጠን ሓይሊ ከም ዝነበሮ እዩ ደርእየካ ማለት እዩ። በቲ ኢልካ በቲ ነታ ሃገር ዝጠቅም፣ ነታ ሃገር ዘገልግሉ ተጻወቲ ይፈርዩ ኣለዉ ኢኻ ትብል። ሓንቲ ዝተርፈና እንታይ ማለት እቲ ሃገራዊ ጸወታታት እናዓበናዮ ተመጺና ንባዕላ ደንደን ላይሰንስ ትገኝና ስለ ዘላ፣ ከምኡ ባይታታት እናተፈጠረን ካልኦት ጋንታታት ከኣ ክለባት እናተቐየራ ተመጽየን፣ እዚ ዕድል እዚ ነታ ሃገራዊት ጋንታ ዘርብሕ ክኸውን እዩ። ስለዚ ምስ ከምዚ ተኣሳሲርና ክንሪኦ ከለና ንኣሽቱ ተጻወቲ ይፈርዩ ኣለዉ። ብጣዕሚ ብዙሓት ይፈርዩ ኣለዉ። ስለ ሃገር፣ ስለ ህዝቢ፣ ስለ ህላወ፣ ስለ ዛርስቲ፣ ስለ ሃገር፣ ስለ ህዝቢ፣ ስለ ህላወ፣ ስለ ዛርስቲ፣ ጅግና ወራሳይ፣ ንፉዕ ኣውራሳይ፣ ኣቦና ዋርሳይ፣ ገዲም ተቓላሳይ። ዕድልካን ዕድሜኻን ወፊኻ ስለና፣ ዘይትድገም ዋርሳይ ንዓና። ዕድልካን ህይወትካን ሰዊእካ ስለና፣ ዘይትድገም ዋርሳይ ኣቦና። ጅግና ወራሳይ፣ ንፉዕ ኣውራሳይ፣ ኣቦና ዋርሳይ፣ ገዲም ተቓላሳይ። ምስ መሰናድኦ መደብ ዋልታ ኢኹም ዘለኹም ዝኸበርኩም ተዓዘብትና። መደብና ገና ቀጻሊ ዘሎ። ካብዚ ኣስዕብ ኣቢልና ድማ ሕጂ ንወተሃደራዊ ሆስፒታል ድግድግታ ዝምልከት ዝተዳለወ መደብ ኮይኑ፣ ንንጡፍ ሕክምናዊ ኣገልግሎታ ከመይ ከም ዝመስል ዳህሳስ ጌርና ኣለና። ምክትታልኩም ቀጽሉ። ወተሃደራዊ ሆስፒታል ድግድግታ ኣብ ኩሉ ዞባታት ናይ ሃገርና ተደኪኖም ንሰራዊት ኣገልግሎት ካብ ዝህቡ ዘለዉ ወተሃደራውያን ሆስፒታላት ሓደ እዩ። እዚ ሆስፒታል ካብ ዝምስረት ነዊሕ እኳ እንተዘይገበረ፣ ኩሉ ዓይነት ኣገልግሎት ካብ ምሃብ ከይቦኸረ ናብ ብራኸ ኣብ ዘብጽሖ መሳልል ተሰቒሉ፣ ካብ ዕለት ናብ ዕለት እናዓበየ ዝኸይድ ዘሎ ሆስፒታል እዩ። እንሆ እምበኣር ንሓፈሻዊ ዝህቦ ኣገልግሎትን ሒዝዎም ዘሎ ኣባላትን ዘላሊ መደብ ሒዝናልኩም ቀሪብና ኣሎና። ሰናይ ምክትታል። እዚ ወተሃደራዊ ሕክምናን ሲቪላዊ ሕክምናን ኢልና ንፈልዮ ዘለና ድሕሪ ናጽነት ምስ ኮነ እዩ። ንሕና ከም ወተሃደራት ኣብቲ ናይ ወተሃደራዊ ሕክምና ተመዲብና፣ ናጽነት ካብ ዝጅምር ኣትሒዝና ኣብ ናይ ወተሃደራዊ ሕክምና ኢና ክንሰርሕ ጸኒሕና። ወተሃደራዊ ሕክምና ማለት ከኣ እቲ ሚሊታሪ ማለት ኢሎም ዝጽውዕዎ፣ ንሕና ከኣ ወተሃደራዊ ሕክምና ንብሎ፣ ነቲ ሰራዊት ዘገልግል። እቲ ናይ ህዝቢ ክንብል ከለና ከኣ እቲ ህዝባዊ ሕክምና ኢና ንጽውዖ ዘለና፣ ንህዝቢ ዘገልግል ማለት እዩ። ስለዚ እቲ ወተሃደራዊ ሕክምና ኢልና ንጽውዖ ምስ ኲናትን ምስቲ ምንቅስቓስ ናይ ወተሃደር ዝኸይድ ነገር እዩ። ብኸምዚ መንገዲ ከኣ ኣብ ክልተ ጨንፈር ተፈልዩ ይኸይድ ማለት እዩ። ሰራዊት ኤርትራ ንሃገር ካብ ዝተፈላለዩ ሓደጋታት ንምድሓን ዝቖመ ሓይሊ ከም ምዃኑ መጠን፣ ንዕኡ እውን ጥዕንኡ ብምውሓስ ንሓደጋታቱ ዝቕንሰሉ ሓደ ዋሕስ ኣሃዱ ክህሉ ግድነት እዩ። እዚ ኣሃዱ እዩ እምበኣር፣ ካብ እዋን ብረታዊ ቃልሲ ጀሚሩ ኣድማዕነቱን ኣገዳስነቱን ተራእዩ ብዘይጽንሓለይ ግድን ክቐውም ዝተገብረ ኣሃዱ ሕክምና ሰራዊት ወይ ከኣ ወተሃደራዊ ሆስፒታል። እዚ ኣሃዱ ካብቲ ሲቪላዊ ሕክምና ዝፈልዮ ብዙሕ ረቋሒታት እኳ እንተሃለዎ፣ ሓደን መሰረታውን ግን ብሰራዊትን ንሰራዊትን ዝቖመ ምዃኑ እዩ። ብወተሃደራዊ ዲሲፕሊን ዝተሃንጸ ኣባል ናይዚ ኣሃዱ ከኣ ንኹሉ ወተሃደራዊ ዕማማት እናተግበረ ብልዑል ዲሲፕሊን ተቐይዱ ዕማማቱ የሰላስል። ወተሃደራዊ ሕክምና ክትከውን ድሕር ኮንካ፣ መጀመርያ ክትገብሮ ዘለካ ወተሃደራዊ ታዕሊም ክትወስድ ክትክእል ኣለካ ቅድም። በቲ ሞያ ናይ ሕክምና እኳ ከተገልግሎ ትኽእል እንተኾንካ፣ ምስ ውትህድርና ዝኸይድ ነገር ግን መጀመርያ ስኻ ወተሃደር ኮንካ ተዓሊምካ ወተሃደር ምዃንካ ምስ ኣረጋገጽካ ኢኻ ወተሃደራዊ ሕክምና ትኽእል። ውትህድርና ሓደ ዓቢ ርእሱ ዝኸኣለ ሞያ ኮይኑ፣ በበቲ ዓይነት ናይቲ ትስለፈሉ ናይ ውትህድርና ዓውድታት፣ ብወተሃደራዊ ቀይዲ፣ ብወተሃደራዊ ኣገባብ፣ ሓደ ወተሃደራዊ ሞያ ክህልዎ ዝግብኦ ዝተፈላለየ ሞያታት ሃሊካ ርእሱ ዝኸኣለ ሞያ ኮይኑ፣ ሓደ ሓኪም ኣብ ውሽጢ እቲ ውትህድርና ክሰርሕ እንተ ደኣ ኮይኑ፣ ነቲ ሞያ ናይ ውትህድርና ብብቕዓት ዝሓዞ። ምኽንያቱ ከም ሞያ ውትህድርና ፍልጠት ዘድልዮ እዩ፣ ብልሒ ናይቲ ስራሕ ዘድልዮ እዩ። ምስኡ ዝኸይድ ዓቕምታት ናይ ውትህድርና ዝሓትት እዩ። ኣብ ውሽጢ እቲ ውትህድራዊ መሳርዕ ዝህሉ ሕክምና ወይ ጥዕናዊ ኩነታት ክትከታተል ምኽኣል ከኣ ካልእ እቲ ሕክምናዊ ሞያ እዩ። ስለዚ ሓኪም ኮንካ ኩሉ እቲ ናይ ሕክምና ምህሮ ዝተምሃርካ፣ ነቲ ሕክምናዊ ተመክሮታት ዘለካ ኮንካ ግን ብወተሃደራዊ ቀይድታትን ወተሃደራዊ ሞያ እውን ትእል ምስ ትኸውን ድርብ ሞያ ሒዝካ ነቲ ስራሕ ትኸዶ ስለ ዘለኻ ሓደ ወተሃደራዊ ሓኪም ነቲ ሕክምና ዝሓቶ ኩሉ ዓይነት ሕክምናዊ ሞያ ዘማልኦ ኮይኑ ናይዚ ክልቲኡ ድርብ ሞያ ዘጠቓለለ እዩ ወተሃደራዊ ሓኪም ዝበሃል። ኣብ ሚኒታሪ ሕክምና ጥራይ ኣይኮንካን ትሰርሕ ግን ኩሉ ሰብ ከም ካልእ ሆስፒታላት ኣይኮነን። ወታደራት ኢና። ኩሉ ብሚኒስትሪ ምክልኻል ዝመጽእ መምርሒ ናይ ኩሉ ንጥፈታት ከም ሓደ ኣካል ኮይና እነካይዶ ኣክቲቪቲ እዩ። ስለዚ ሕክምና ግንባር ክንብል ከለና ሕክምና ጥራይ ኣይኮነን ስርሑ። ከም ኩሉ ወተሃደር ፖለቲካዊ ትምህርቲ ኣሎ፣ ኣካላዊ ምንቅስቓስ ኣሎ፣ ሕክምናዊ ትምህርቲ ኣሎ። ካልእ ንጥፈታት ነቲ ሕክምና ዘገድስ ኩሉ ንጥፈታት ይካየድ እዩ ማለት እዩ። ቀንዲ መበገሲ ናይዚ ኩሉ ምዕባለን ደረጃ ምድያብን ግን ኣጋር ሓኪም። ኣጋር ሓኪም ብዛዕባ ብዙሕ ኣይተባህለን ኮይኑ ይስምዓና ኣነ። ብዛዕባ ኣጋር ሓኪም ዘለዎ ተራን መበገሲ፣ መብዛሕትኡ ኣብዚ ምሳና ዘለዉ ናተይ ዕድመ ዘለዎም ደረጃ እንድሕር ደኣ ርኢኻዮም ከኣ ብመንገዲ ኣጋር ሓኪም ይመጽእ እዩ። ሓካይም ኣጋር ሓኪም ዝበጽሑ ኣለዉ፣ ብኣጋር ሓኪም ዝጀመሩ ሓካይም ኣለዉና። ነርሳት ብኣጋር ሓኪም፣ ኣንስቴቲስት ብኣጋር ሓኪም፣ መሰረት ናይ ኩሉ ናይ ሕክምና ናይ ሃገርና እንተ ደኣ ርኢኻ መብዛሕትኡ ብሜዳ ዝመጸ መንገዲ ኣጋር ሓኪም እዩ። ወተሃደራዊ ሆስፒታል ድግድግታ እምበኣር ኣካል ናይዚ ክጥቀስ ዝጸንሐ ኣሃዱ ወተሃደራዊ ሕክምና ኮይኑ፣ ኣብ ትሕቲ መኮነን ጥዕና ሚኒስትሪ ምክልኻልን ግንባር እዚ ተወርዋርን እናተኣልየ ኣገልግሎቱ ዝህብ ዘሎ ሆስፒታል እዩ። ንሓፈሻዊ ኣመሰራርትኡን ዕማማቱን ኣመልኪቶም ገለ ካብ ኣባላቱ ነዚ ዝስዕብ መብርሂ ይህቡ። ወተሃደራዊ ሆስፒታል ድግድግታ ቅድሚ ምባልና፣ እዚ ቦታ እዚ ከም ሕክምና፣ ናይ ሕክምና ኣገልግሎት መዓስ ከም ዝገብር ክንጠቅስ እንድሕር ኮይንና፣ ኣብ መጀመርያ ኮሎኔል ስዉእ ዓብዱ መጠረ ብርጌድ ነይራ ኣብዚ ከባቢ፣ እሱ እዩ ሰሪሕወን ዘን ገዛውቲ እዚአን። ነቲ ሽዕኡ ዝነበረ ኣብዚ ከባቢ ሰራዊት ንምሕካም ተባሂሉ እሱ ሰሪሕወን ኣብዚኣ። ብድሕሪኡ እቲ ሕክምናታት ናይ ወራር ወያነ ስለ ዝጀመረ፣ ናይ 491 ናይ ከባቢ ዓሰብ ወይ ከዓ ናይዚ ምብራቓዊ እዚ ተባሂሉ ዘሎ ሕጂ ንዕኡ ከም ውግኣት መቀባበልን መሰጋገርን ይጥቀሙላ ነይሮም። ካብኡ ሓሊፉ ድሕሪኡ እዚ ሕክምና ክፍለ ሰራዊታት ምስ ፈረሰ ከዓ እዚኣ ከም ሓንቲ ጨንፈር ናይ ገደም፣ ጨንፈር ናይ ገደም ኮይና፣ ወታደራዊ ሆስፒታል ገደም ነይሩ ሽዑ ኣብኡ ተመስሪቱ ነይሩ፣ ናቱ ጨንፈር ኮይኑ እዚኣ ጨንፈር ናቱ ገልዓሎ ከዓ ሓንቲ ጨንፈር ቀፂላ ማለት እዩ። ካብኡ ሓሊፉ እቲ ገደም ወታደራዊ ሆስፒታል ስለ ዝፈረሰ ናብ ወታደራዊ ሆስፒታል ደቀምሓረ ስለ ዝተሓወሰ እዚኣ ጨንፈር ናይ ወታደራዊ ሆስፒታል ደቀምሓረ ኮይና ተገልግል ነይራ። ድሕሪኡ ወታደራዊ ሆስፒታል ድግድግታ ክትቀውም ኣለዋ ንተወርዋሪ እዚ ውክልና ንተወርዋሪ እዚ ኮይና ኣብዚ ክትቀውም ኣለዋ ስለተባሃለ እዛ ጨንፈር እዚኣን እታ ወታደራዊ እታ ናይ መጥባሕቲ ኣሃዱ ዝመፀት ካብ መጥባሕቲ ኣሃዱ ዝተመልሰት ናይ በዓል ዶክተር ዮሴፍ ተሓዊሰን ኣብ መፋርቕ 2023 ወታደራዊ ሆስፒታል ድግድግታ ተባሂለን ቆይመን ማለት እዩ። እወ፣ ወታደራዊ ሆስፒታል ድግድግታ ብቐንዱ ንተወርዋሪ እዚ ከም ስታፍ ናቱ እዩ። ሕክምና ተወርዋሪ እዚ ብሓደ ወገን፣ ግን ከም ወታደራዊ ሆስፒታል ከዓ ኣብ ትሕቲ መኮንን ጥዕና ዝእለ ኮይኑ፣ ንኩለን ኣብዚ ክልል እዚ ዘለዋ ወታደራውያን ትካላት፣ ናይ ሓይሊ ባሕሪ፣ ናይ ማእከል ስልጠናታት፣ ከምኡውን ካልኦት ናይ ህዝባዊ ሰራዊት ክፍለ ሰራዊታት ዝሓቆፈ ሕክምና እዩ። ስለዚ ብዙሕ ተገልጋሊ ዘለዎ ሆስፒታል እዩ። እዚ ሆስፒታል እዚ ከምተን ካልኦት ሆስፒታላት ኩሉ ዓይነት ቅርፅታት ናይ ሕክምና ክህልዎ ይግደድ። ኣብዚ ክቀውም ዝተደልየሉ ምክንያት እቲ ኣቃውማ ናይቲ ሰራዊት እዩ። ኣብ ጥቓ እቲ ክሊ ናይቲ ሰራዊት ክህሉ ስለ ዘለዎ እዩ። ብፅቡቕ ኣጋጣሚ ኮይኑ ግን እዚ ክሌማ ናይዚ ቦታ እዚ ንዓበይቲ ቁስልታት፣ ንዓበይቲ መጥባሕትታት ዝመቸየ እዩ። ዋላ እኳ ከም ቦታ ሃሩር እንተኾነ፣ ሓደ ሓደ ዘይምምችኣት ክህልዎ እንተኸኣለ፣ ብመንፅር ናይ ሓደ ሕሙም ክረአ ከሎ፣ ብመንፅር ናይ ሓደ መጥባሕቲ ትገብረሉ ሰብ ክረአ እንከሎ ግን፣ ኣዝዩ ዓበይቲ ዓሞቐት መጥባሕትታት ስለ ነካይድ፣ እቲ ክላይመት ንባዕሉ ሓጋዚ እዩ። ኣብ ሓደ ቆራሪ ቦታ ወተሃደራዊ ሆስፒታል እንተ ደኣ ደኪንካዮ፣ ብመጠን ናይቲ ቁሪ ዝህልዎ ሳዕቤናት ኣብ ቁስሊ፣ ኣብ መጥባሕቲ፣ ኣብ ምሕዋይ ኒሞንያታት፣ እዚ ንባዕሉ ሓደ ሃሳዪ ነገር እዩ። ስለዚ ጽቡቕ ኣጋጣሚ ኮይኑ ዘለናዮ ወተሃደራዊ ሆስፒታል ድግድግታ ንምሕዋይ ዓበይቲ ቁስልታት ኣዝዩ ምቹእ ዝኾነ፣ ምስኡ ዝኸይድ ካልኦት ሕማማት እውን ምቹእ ናይ ምሕዋይ ቦታ እዩ። እዚ ሕክምና ካብ ኣሃዱታት መጀመርታ ክብገስ ከሎ ካብ ዝተፈላለዩ ሕክምናታት እዩ ቆይሙ። ገሌና ካብ ግላስ፣ ገሊኡ ካብ ዓሰብ፣ ገሊኡ ካብ ደቀምሓረ። እቲ ሞያዊ ዓቕሚ እየ ዝብለካ ማለት እዩ። እቲ ኣጀማምርኡ ከምቲ ዝበልናዮ እዩ። ደርገፍገፍ እንዳበለ ቁሩብ ዝመፀ ኣብዚ ምስ ኮና ሕጂ ኩሉ ነገር ከድሊ እንድሕር ኮይኑ ነዚ ዞባ ሰሜናዊ ቀይሕ ባሕሪ ዝበሃል ከባቢ እሞ ከዓ ብምሉኡ እዝታት ወፊሩሉ ዘሎ ቦታ ክሕክም እንድሕር ኮይኑ ብኩሉ ነገራት ብቕዓት ክህልዎ ኣለዎ። እቲ በፂሕናዮ ዘለና ደረጃ ምናልባት ኣብ ደሓን ደረጃ ኣሎ ክበሃል ይከኣል። እቲ ብሃገር ደረጃ እንተሪኢኻ ኣብዚኣ ንሕና ዘለናያ ግን ምስቲ ዘለና ኣቀማምጣ ናይ ቦታን፣ እቲ ሆስፒታል ከዓ ሓድሽ ምስ ምዃኑን ዝተወሰነ እንታስሙ ኣገልግሎት ኢና ንህብ ዘለና ማለት እዩ። እዚ ብገዳይምን ሓደስትን ኣባላት ዝቖመ ሆስፒታል ብኹሉ ዝተማልአ ዓቢ ማእከል ጥዕና ንምግባሩ ኣብ ከቢድ ጻዕሪ ይርከብ። በዚ ተጀሚሩ ዘሎ ናይ ምግፍሑን ምዕባይን ፕሮጀክት ከኣ ኣብ ዝሓጸረ እዋን ዝተማልአ ክፍልታት ሕክምና ማለት ክፍሊ መጥባሕቲ OR፣ ክፍሊ ምድንዛዝ ወይ ከኣ ኣነስተዝያ፣ ክፍሊ መድሃኒት፣ ክፍሊ ላቦራቶሪ፣ ክፍሊ ራጂ፣ ክፍሊ መመርመርን መጽንሕን ሕሙማት ወዘተ፣ ከምኡ እውን ንኹሉ ዓይነት መርመራታት ዝሕግዝ ክፍሊ ስኒ፣ ክፍሊ ዓይንን ክፍሊ ENTን ብምውናን ሓደ ካብ ዓበይቲ ሆስፒታላት ሃገርና ንምግባሩ ኣብ ጻዕርታት ይርከብ። እወ፣ ዛጊት ኣብቲ ትሕቲ ቅርጺ ናይ ገዛውቲ ሓደ ዓቢ OR ንሰርሕ ኣለና። እቲ ኦፕሬሽን ንገብረሉ ቦታ፣ ሕጂ ንገብረሉ ቦታ እዚ ትርእይዎ፣ ምስ ናይ ረኽሲ ዘይምህላው ኣብዚ ከባቢ ተደይኮይኑ፣ ንመጥባሕቲ ዝዓለመ ገዛ ኣይኮነን። ስለዚ ኦፕሬሽናል፣ ሓደ ርእሱ ዝኸኣለ ዓቢ፣ ዘመናዊ ናይ መጥባሕቲ ቦታ ንሰርሕ ኣለና። እሱ ኸኣ ኣብ ምድምዳም እዩ፣ ኣብ ምድምዳም፣ ኣብ ምዝዛም ርከብ። ዓቢ ፋርማሲ ምስ ኩሉ መዘሓሓሊኡ ዓቢ ፋርማሲ ንሃንጽ ኣለና። እዚ ሕጂ ንጥቀመሉ ዘለና ፋርማሲ ንግዜኡ ዘድልየና ጥራሕ እዩ። ዓቢ ናይ ኤክስሬይ ቦታ፣ እንተኽኢልና ኪኖ ኤክስሬይ ካልኦት መመርመሪ ራዲዮግራፊ ክንገብር፣ ምናልባት ኪንኡ ዝኸደ ናይ ኮምፒውተር መመርመሪ ዘለዎ ዓቢ ጽቡቕን ቦታ ንሰርሕ ኣለና። ኣብ ምዝዛም እዩ። ስለዚ እንዳዓበየ ዝኸይድ ንዑ ዘድሊ መሳርሒታት ከኣ ግድነት እዩ ክሕተተሉ። ናይ ደንቲስት ርእሱ ዝኸኣለ ቦታ ናይ ምስራሕ መደብ ኣለና። ስለዚ እቲ ንፋርማሲ ዝኸውን ኣባይቲ ተደሃኒጽካ፣ ንOR ዝኸውን ኣባይቲ ተደሃኒጽካ፣ ነቶም ካልኦት ንOPD ይኹን ንኻልእ እንተደሃኒጽካ፣ እኹል ይመስለኒ። ዛጊት በዚ ዘለና ንሰርሕ ኣለና፣ ግን ኣብ ምዝዛሙ ዝቐረበ ትሕተ ቅርጺ ኣለና፣ ክትርእይዎ ትኽእሉ ኢኹም። ካልኣይ ግን እቲ መሳርሒታት እዩ። መሳርሒታት ንዑ ዝበቅዕ ሰብ የድሊ። ስለዚ መሳርሒታት ምስ ምምጽኡ ኸኣ ንዑ ዝኾኑ ዓቕሚ ሰብ ግን ክንውስኽ ኢና። ንሕሙማትና ዘሎ መደቀሲ ናይ 100 ሰብ እዩ። ምናልባት እዚ ቁጽሪ እዚ ክዛይድ ስለ ዘሎ ብደረጃ 200 ሕሙማት ከስርሕ ዝኽእል ቦታ ተዳልዩ እሱ እውን ኣብ ምህናጽ ይርከብ ወይ ከኣ ክህነጽ ክጅምር እዩ። ስለዚ 200 ዝኣክል ዝሕዝ ወታደራዊ ሆስፒታል ዓቢ ሆስፒታል እዩ ማለት እዩ። ንዑ ዘድሊ ኩሉ መሳርሒታት እናተዋዳደሉ ከይድ ስለ ዘሎ ቀሊል ሆስፒታል ኣይኮነን። እቲ ክሊማ እኮ ማስ ዋላ ንስኹም ርኢኹሞ ኣለኹም ደሓን ካብቲ ዝነበርካዮ ቦታ ወይ ካብቲ ዝዓበናሉ ከበሳ ቁሩብ ፍልይ ዝበለ እዩ። ግን ኮይኑ ተሪፉ ምስ ግዜ ዘይልመድ የለን። ንዕኡ ነቲ ኣብዚ እዋን ስራሕ ንምፍዃስ ተባሂሉ እውን ብመጠኑ ናይ ቨንቲሌሽን ሲስተም፣ ናይ AC ሲስተም ይትከለሉ ኣሎ። ዝተተኸለሉ ብዙሕ ክፍልታት እውን ኣሎ። ሕጂ ኣብቲ ስራሕ እዚ ብጣዕሚ ሓጋዚ እዩ። ኣብቲ ብመዳይ ናይ ሕክምና ዝበልክያ ኸ ምስ ሕማም ናይ ክቱር ዝኾነ ረስኒ ወይ ከዓ ዋዒ ተኣሳሲሮም ዝመፁ ከም ከልቦ ዲሶሎ ብልሙድ ዝበሃል ማለት ወይ ከዓ ሂትስትሮክ ንሕና ንብሎ ከምኡታት ተጋጥም እዩ። ኣብቲ ገባር ወላ ኣብቲ ሰራዊት እውን ማለት እዩ። ኣብቲ መዳይ ናይ ቁስሊ ምሕዋይ ኢልና ኣልዒልና ፀናሕና፣ ግን ናይቲ ቦታ ክሳብ ሕጂ ናይቲ ክሊማ ድዩ ኣብዚ ንጥቀመሉ ዘለና ኩሉ እቲ ናይ ስተሪላይዜሽን ሜተድ ወላ ከምኡ እውን ዘይተበከለ ክሳብ ሕጂ ዝኾነ እቲ ክሊማ መፅናዕቲ ክነካይደሉ ግባኣና እዩ። ግን ብመሰረቱ ደሓን ዝኾነ ወይ ከዓ ፅቡቕ ዝኾነ ናይ ቁስሊ ናይ ምሕዋይ ኢና ኣብዚ ንርኢ። ብዙሕ ረኽስታት ዘጋጥመና ኣይኮነን። ዶኳትር ንበሎም ንኣሽቱ እዮም፣ መንእሰያት እዮም። ኣብቲ ተመክሮ ናይ ስራሕ እውን ሓፂር ዕድመ እዩ ዘለዎም። ስለዚ እንዳተሓጋገዝካ እዩ፣ እንዳተሓጋገዝካ እዩ። እዚ ኣልያ ዘድልዮ ስለ ዝኾነ ከምዚ ንግበር፣ ከምዚ ግበሩ፣ ከምዚ ግበራ እንዳተባሃልካ እቲ ንጥፈታት ይካየድ። ስለዚ እዞም ዘለዉ መንእሰያትና ኣዝዮም ውፉያት እዮም። ኩሉ ግዜ ከዓኒ ናይቲ ኣብቲ ገዛ ዘሎ ጠባያትን ባህርያትን እዩ ዝወስድ መንእሰይ። ስለዚ ምስ ዘለዉ ገዳይም ሞያውያን ነቲ ዘሎ ወለዶ ኣሰር ናቱ ሒዞም ንኽኸዱ ኩሉ ግዜ ፕሮግራማት ይግበር እዩ። ናይ ፖለቲካ ትምህርቲ ፕሮግራማት ኣለና። ናይ ሕክምና ኣስተምህሮ ንበሉ ፕሮግራማት ኣለና። ብግብሪ ኣብ እዋን መጥባሕቲ ንሰርሓሉ እዋን ድማ እቲ ዘሎ ሕፅረታት ከመይ ገይሩ ክሽፈን ከሎ እንዳተመዓዓድካ፣ እንዳተመኻኸርካ፣ ኖ፣ ከምኣ ኣይኮነትን፣ ከምዚ ክትግበር ኣለዋ፣ ከምዚ ግበር፣ ከምዚ ግበር እንዳበልካ ነቲ ዘሎ ንኡስ ወለዶ ወይ መንእሰይ እቲ ሞያ ዝያዳ ከም ዝፈልጡ፣ ተመክሮታት ከም ዝወስዱ፣ ሓሳብ ንሓሳብ ከም ንለዋወጥ፣ እዚ ኩሉ ግዜ ዝግበር ንጥፈታት እዩ። ስለዚ እቶም መንእሰያት እውን ቀሊል ተመክሮ ኣየጥረዩን፣ ጽቡቕ ተመክሮ እውን የጥርዩ ኣለዉ። ተወፋይነቶም፣ ብርታዐኦም፣ ፍልጠቶም፣ ብልሖም ኣዝዩ ዝምስገን እዩ። ሳላ ናቶም ምህላው እዩ ከዓኒ እዚ ዝተፈላለየ መጥባሕትታት ዝካየድ ዘሎ ዕዉት ስራሕ ንክንሰርሕ ምህላው ናቶምን ተሳትፎ ናቶምን ምህላው እዩ። ኣብዚ ደረጃ እዚ በይንና ንሰርሖ ስራሕ ኣይኮነን። ኩሉ ተደጋጋፊ እዩ፣ ተደጋጋፊ እዩ። ንኣብነት ሕጂ መጥባሕቲ ክንገብር እንድሕር ሓሲብና ኣብ ላቦራቶሪ ኢልና ኣለና። ላቦራቶሪ ኩሉ መርመራታት ገብሩልና እዮም። እቲ ዘድልየና መድሃኒታት ካብ ፋርማሲ ኢና ከነምፅእ ማለት እዩ። ፋርማሲ ኣሎ። ካልእ እዚ እቲ ሞያዊ ተኣሽሙ እዩ። ንሕሙም ደምፃልካ፣ ንሕሙም ድወስደልካ፣ ኩሉ ነገር ድኣዘዝካዮ ነገር ዘተግብር ሄድ ነርስን ምስኡ ናቱ ኣባላትን ክህልውካ ኣለዎም ማለት እዩ። ሕጂ እዚኦም ኩሎም እዚኦም ክህልው ኣለዎም። እዚኦም ኩሎም እንድሕር ሃልዮም እቲ ስራሕ ጥጡሕ ይኸውን። እቲ ሞያዊ ዓቕሚ እውን ምስኡ ኣመዛሚድና ክንሪኦ ከለና ሕፅረታት ኣሎ። ኣብዘን ተባሂለን ዝፀንሓ ዲፓርትመንትስ ብሓፈሽኡ እውን ክሰፍሕ ክዓቢ መደብ ዘለዎ ሆስፒታል ክሳብ ዝኾነ ሲ ተወሳኺ ዓቕሚ ሰብ ከም ዘድልዮ ብሩህ ወይ ከዓ ርዱእ እዩ። ከምዛ ዶክተር ኢሳያስ ኢልዋ ዝፀንሐ ግን ክሳብ ሕጂ በቲ ዘሎ ነቲ ናይ ካልእ እንዳሸፈነ ካልእ ናይ ካልእ እንዳተግባረ ይግበር ኣሎ። ከም መደብ ግን ክዓቢ ክሰፍሕ ብኩሉ ሙሉ ዝተማልአ ክኸውን ኣብ መደብ ስለ ዘሎ ንፅበ ማለት እዩ። ኣብ ዘሎ ኣባል ኩሉ ውሁድ እዩ፣ ልኡም እዩ። ከምዚ ምሽ ነንባዕሉ ሓልዮት፣ ፍቕሪ፣ ኩሉ ነገር ዝለገሰ እዩ። በርካስ ንሶም ብዘጽንሑልና ካብቲ ኦሪጅን ናትና ሜዲካል ዳይሬክተር ዋላ ኣድሚኒስትሬሽን ገለ ኢልካ ጀሚርካ በቲ ናቶም ከምዚ ምሽ ከም ኣስራሕን ሰራሕተኛን ኣይኮና፣ ከምዚ ምሽ ፋሚላር ከም ስድራ ቤታዊ ክንፈልጦ ብዝግባኣና መንገዲ ይወሃበና። ኩሉ ክብረት ዝሓለወ እዩ ብሓፈሻ። በቲ ሶም ናቶም ጽንዓት ናቶም ሓቦ ብኦም ተመርኪስና ከዓ ስቲል ንጓዓዝ ኣለና። ንዖም ርኢና ከዓ ከም ናቶም ክንወርስ ኢና ንደሊ። ብትምህርቲ ይኹን ብትብዓት ብኩሉ ኩሉ ሓቦ ከም ናቶም ክንከውን ኢና ንደሊ። ንዓይ ንኩሎም መሳርሕተይ ማለት እዩ። እወ፣ ሕጂ እቲ ሕክምናና ዳርጋ ሰለስተ ወለዶ ዘጣመረ ክብል ዝኽእል እንታይ ማለት እዩ? ቅድመና ዝነበሩ ሜዳ፣ ንሕና፣ ሕጂ እውን ደቅና ኣብዚ ደረጃ በፂሖም ምሳና ኣብ ጎንና ተሰሊፎም ይሰርሑ ኣለዉ። ሕጂ እዚ ስራሕ ካብ ቅድም ወይ ናይዚ ሕክምና ጥራሕ ዘይኮነ ኣብ ዝኾነ ኣሃዱ ከድካ እዚ ሰንሰለታዊ መንገዲ እዩ ተመሪሑ ዝኸይድ። ስለምንታይ? እቶም ዓበይቲ ነቶም ንኣሽቱ፣ እቶም ንኣሽቱ ከዓ ነቶም ብድሕሪኦም ዝመፁ ነቲ ስራሕ ብዲሲፕሊን ይኹን ብተመክሮ ናይ ቃልሲ ይኹን ሓድሽ ሞያ ይኹን ኩሉ ግዜ እቲ ዓቢ ነቲ ንእሽቶ እናወረሰ እቲ ንእሽቶ ከዓ እናተቐበለ ዝኸይድ ዘሎ እዩ። ዋላ ኣብ ካልእ ሜድያ ዝዝረበሉ ብተግባር እዩ ዝረኣየሉ። እቲ ምውራስ ዝበሃል ሲ ጭቡጥ እዩ። ኣነ ሕጂ ኣርባዕተ ሽዱሽተ ግዜ ኮን ኣጋር ሓኪም ምሂረ እየ ማለት ሲ ኣብቲ ዝተፈላለየ ኣሃዱ ዝኸድኮ ማለት እዩ። እቲ ምውራስ ዝብል ከዓኒ እንተዘይወርስዎ ነይሮም እቲ ዝበዝሐ ቁፅሪ እኮ ሰብ እዮም ዘለዎ። ሕጂ ብዓይኒ ቁፅሪ እንተሪኢኻዮ ሲ ሲነርሲ ዝበሃል ጥር ኢልካስ ሓደ ክልተ ኢኻ ትረክብ። መብዛሕትኡ ንሳቶም እዮም ዳርጋ ዝሕዞ ማለት እዩ። እዎ፣ ኩሉ እቲ ኣባል ኣብዚ ዘሎ ብሓፈሻ ኣብዚ ናይ ወተሃደራዊ ሆስፒታል ድግድግታ ዘሎ ሓደ ዓይነት እዩ። ከምዚ ሓደ ስድራ፣ ዋላ ብምግብናና ኣብ ኩሉ ህይወትና ሓደ እዩ። ኩሉ ብፍቕርን ስኒትን ኩሉ ተረዳዲኡን ተሰማሚዑን ዝኸይድ እዩ። ኣብ ዝኾነ ስራሕ እውን ተሓጊዙ ዝኸይድ እዩ። ካብ ሓንቲ ቡምባ ትሰቲ፣ ካብ ሓንቲ ቤት መግቢ ትበልዕ፣ ካፊቴርያ፣ ብሓንሳብ ትድቅስ፣ ብሓንሳብ ትውዕል፣ ብሓንሳብ ተምሲ። ናብ ገዛኻ ኣብ ካልእ ሲቪላዊ ፋርማሲ ኣብ ካልእ ኢኻ ትኸይድ፣ ንገዛኻ ኢኻ ትኸይድ፣ ሰሪሕካ ናብ ገዛኻ። ኣብዚ ግን ኩሉ እቲ ማሕበራዊ ህይወት ዝበሃል ከም ሓደ መዓስከር መጠን እዩ ኩሉ ዝካየድ። ሕጂ ናብ ሕውነታዊ ዓይነት ዝኸደ እዩ። እንዳደልደለ እንዳወሰኸ፣ ወላ ኣብቲ ማሕበራዊ ህይወት እውን እንታይ ጎዲልካ እውን እንዳተባሃልካ ኢኻ ትኸይድ። መርዓ እንተኸይዱ እንታይ ይግበር፣ ሓዘን እንተልይዎ እንታይ ይግበር። ሕጂ እዚ ዳርጋ ኣሕዋት ኮንካ ኣብ ካልእ ካልእ ስለ ዝበጽሓካ፣ እሞ ከዓ እዚ ከምዚ ጥርኑፍ ዝኾነ ከምዚ ዓይነት ማሕበራዊ ህይወት ትሕልፍ ዘለኻ፣ ብጣዕሚ ብሉጽ ኮይኑ ኢኻ ትረኽቦ ማለት እዩ። ጽቡቅ ከዓ እዩ ዘሎ ክሳብ ሕጂ። ክቡራትን ክቡራንን ተዓዘብትና፣ ኣብ ዝመጽእ ክልተ ሰሙን ብሰላም የራኽበና እንዳበልና ክንሰናበተኩም፣ ደሓን ቀንዩ።